ኣብ ነፍሲ ወከፍ ኩርናዕ ናይዚ ሃገር ንዝካየድ ልምዓታዊ ንጥፈታት መንእሰያት ፊተ መሪሕ ግደ ይሕዙ። ነንበይኑ ዓይነት ሞያ ወኒኖም ዓጸፋ ይሰርዑ። ግደ መንእሰያት እምነ ኩርናዕ ብምዃኑ ናይ መድረኾም ሕቶ ይምልሱ። ሞያን ሞያውነትን ኪኖ ክለሰ ሓሳባዊ መግለጺ ኣብ ባይታ ስለ ዝረጋገጽ፣ ኣብ ዝሓለፈ ዓመታት ካብ ዝተፈላለየ ሞያዊ ስልጠና ዝወጹ መንእሰያት ብሓፈሻ፣ ካብ ማእከል ሞያዊ ስልጠና ሳዋ ተመልሚሎም ድማ ብፍላይ ኣብ ህንጸት ኣባይቲ፣ መገድታት፣ ዲጋታት፣ ሕርሻዊ ፕሮጀክትታት፣ ከምኡውን ምስራሕ ሻምብቆታት ማይ፣ ኤሌክትሪክን ካልእ ንጥፈታትን ምቕሉል ኣበርክቶ ኣብ ምሃብ ይርከቡ። እዛ ኣብ 2007 ዝተመስረተት ማእከል ሞያዊ ስልጠና ሳዋ፣ ንመንእሰያት ናብ ኮሌጅ ናይ ምእታው ንዝነበረ ጸቢብ ዕድል ዝፈትሐት ወርቃዊት መፍትሕ እያ። ናብቲ ማእከል ዝኣትዉ መንእሰያት ኣብቲ ማእከል ብዝረኽብዎ ትምህርቲ፣ ብግብርን ክልሰ ሓሳብን ዝድልብዎ ፍልጠት፣ ልዕሊ ኩሉ ድማ ብዝፍጠረሎም ባይታ ኣብ ሓጺር ግዜ ንስራሕ ከብቅዖም ዝኽእል ብርሃን ይረኽቡ። ካብ መጀመርያ ሰሙን ወርሒ ነሓሰ ናይ ዓመተ 2020፣ 463 ደቂ ኣንስትዮ ዝርከብዎም 1078 መንእሰያት ብ15 ዓውደታት ሞያ፣ ማለት ቅየሳ፣ ህንጻ፣ ኤሌክትሪሲቲ፣ ኤሌክትሮኒክስ፣ ኣውቶሜካኒክ፣ ጽገና ኮምፒውተርን ስርዓተ መዝሓልን፣ ስርሓት ሓጺንን ዕንጸይትን፣ ምግጥጣም ሻምብቆታት ማይን ካልእ ዓውድታትን ኣመሪቑ። ምስዞም ናይ ለዘበን ተመረቕቲ ሓዊስካ፣ እቲ ትካል ካብ ዝምስረት ኣትሒዙ ክንደይ ዝኣኽሉ መንእሰያት ኣሰልጢኑ ኣሎ ንዝብል ሕቶ ክምልስ ከሎ ኸኣ ኣቶ ተስፋይ፣ ክሳብ ሕጂ ኣብዚ ማሞስ ምስዞም ሕጂ ነመርቖም ዘለና ተመሃሮ፣ 21,078 ተመሃሮ ኣመሪቕና ናብ ዝተፈላለየ ናይ ልምዓታዊ ዞባታት ንብሎ ወይ ኣብ ዝተፈላለየ ቁጠባዊ ልምዓት ናይዚ ሃገርና ኣበጊስና ኣለና ማለት እዩ። እዚኦም ብምልኦም ካብ ቀዳማይ ኮርስ ማሞስ ንብሎ ክሳብ እዛ ሕጂ እዋን 11 ኮርስ ማሞስ በጺሕና ኣለና። እዚኦም ከም ዝብሎ ዘለና ቁጽሪ ን21,078 ሰልጠንቲ ኣዋፊርና ኣለና ማለት እዩ። ኤርትራ ድሕሪ እቲ ዘጋጠመ ወራርን መኸተን ጅሆ ናይ ምሓዝ ሽርሒ ናብ መንእሰያት ዝቐንዐ መደባት ተሓንጺጹ ክስራሕ ናይ ግድን እዩ ነይሩ። ብመደባት ወፍሪ ዋርሳይ ይከኣሎ ኣብ ህንጸት ኣእምሮ መንእሰያት ዝቐንዐ ሰፋሕቲ መደባት ተወዲቡ፣ እቲ ዕላማ ኸኣ እቶም ሃገር ዝሃንጹ ተረከብቲ ሕድሪ መንእሰያት ቅድም ቀዳድም ንገዛእ ርእሶም ክሃንጹ ስለ ዝግባእ፣ ፍልጠትን ክእለትን ንምዕማቕ ዝተፈላለየ ስራሓት ተኻይዶም። ምኽንያቱ ኸኣ ኤርትራ ዝጽበያ ዓበይትን ሰፋሕትን መደባት ዳግመ ህንጸትን ሕውየትን ዝገጥም ዓቕሚ ክቐርብ ስለ ዘለዎ። እቲ ኣብዚ ዘሎ ቆይመን ዘለዋ ዓውድታት ሞያ ምስቲ ኣብ ሃገርና ዘሎ ናይ ቆጠባዊ ልምዓት ዝሳነ ዲፓርትመንታት እዩ። ከም ዝበልክዎ ቀዲመ እውን ብዙሓት ነይረን፣ ከባቢ 24 ነይረን። ካብ ግዜ ናብ ግዜ እንዳቆጠባ ምስቲ ህሉው ኩነታት ክሰርሓ ዝኽእላን ዝያዳ ጠለብን ደላይነትን ዘለወን ዓውድታት ሞያ እየን ዘን ሕጂ ንብለን ዘለና። ንሱ እንታይ እዩ? ምስተን ኩለን ሚኒስትርታትን ካልኦትን እኳ ተዘይተዘራረብና፣ ምስቲ ሞያዊ ጸጋ ዓቕሚ ሰብ ተረዳዲእና እውን፣ እቲ ክኸውን ዝግብኦን ክህሉ ዝግብኦ ዲፓርትመንታትን ኣብአን ኣድሂብና ንሰርሕ ኣለና ማለት እዩ። ስለዚ እቲ ናይ ተምሃሮ ከነሰልጥን ከለና ንሕና ነቲ ተደላይነት ዘለዎ ዲፓርትመንታትን ዝያዳ ቀጻሊ ናይ ስራሕ ባይታ ዝርከበሉን እሞ ኸዓ ኣብቲ ሃገር ልዑል ልዑል ጠለብ ሃልይዎ ዝያዳ ክበርክትሉ ዝኽእሉ ምስቲ ዳግመ ህውየት ወይ ምስቲ ቆጠባዊ ልምዓትና ክኸይድ ዝኽእል ዓውድታት ሞያ እየን ማለት እዩ። ታሪኽ ጅግንነት። ኣብ ኤርትራ እተሰረተን ዝተነድቀን ሃገራዊ ህንጸት ብሓይሉን ብምሉእነቱን ንኽቕጽል ማእከል የድልዮ። እቲ ማእከል፣ እቲ ረቂቕን ተጨባጥን ሓይሊ የስንቕ። ነፍሲ ወከፍ ሰብ ኣብ ሃገራዊ መደባት እንታይ ክገብር ኣለዎ ንዝብል ሕቶ ብቑዕ መልሲ ከቕርብ ይኽእል። ታሪኻዊ ኣመጻጽኣ ኤርትራ ናይ ገዛእ ርእሱ ክብርታት ስለ ዝውንን፣ እቲ ክብርታት ድማ ናብ ሰንሰለታዊ ወለዶታት ክሰጋገር ስለ ዝግባእ፣ ኤርትራውያን ማእከላት ኣብዚ መዳይ እዚ ዝጻወትኦ ተራ ቀሊል ኣይኮነን። ብእኩብ ምንባር፣ ብእኩብ ምስራሕ፣ ነቲ መለለዪ ኤርትራዊ ዝኾነ ክብሪ ስለ ዝድርዕ እዩ። ብግቡእ እንድሕር ተማእዚኑ፣ ሕማቕ ሰብ ዝበሃል የለን። ሕጂ ሳዋ ሓደ ካብቲ መኣዝናት ነዚ ንብሎ ዘለና፣ ነቲ ሰብ ብሓንሳብ ኣቕኒዑ ናብ ሓደ ወይ ናብቲ ዝምባሌኡ ዝኸድሉ ቦታ ክገብር ኣሎ ማለት እዩ። ሕጂ እሱ ጥራይ ዘይኮነ፣ ሙሉእ ማትሪክ ምስ ገበረ ተመሃራይ፣ እቲ ዝተረፈ ተመሃራይ ሕማቕ እዩ ክበሃል ኣይክእልን እዩ። እቲ ዝተረፈ ተመሃራይ እውን ነጥቢ ይረኸበን፣ ዕድል ነገር ኮይኑ ነጥቢ ይረኸበን፣ ዝተፈላለየ ጽልዋታት። እዚ ተመሃራይ እዚ ግን ንሞያ ብቑዕ እዩ። ብፍላይ ንዓና ሕጂ ንዝኾነ ተምሃራይ መፂኡ ኣብ ሞያ እሞስ ነዚ ዘሎ ሞያ ኩሉ ሰብ ዝኾነ ተምሃራይ ብቑዕ እዩ። ምኽንያቱ ካብ ዝተሓለፈ ተመክሮታት ከም ዘረጋገፅናዮ እቶም ዝተሓተ ነጥቢ ዝነበሮም እውን ልዕሊ እቶም ነጥቢ ዝሓሸ ዝነበሮም እዮም ዝኸዱ። ሕጂ እንታይ ክብል ደልየ ኣብዚ ተምሃራይ ተማሂሩ ክውድእ ከሎ ማትሪክ ክሓልፍ ይኽእል እዩ፣ ዘይክሓልፍ ይኽእል እዩ። እቲ ዘይሓለፈ ተምሃራይ ከዓ ሕማቕ እዩ ማለት ኣይኮነን። እንታይ ደኣ እተን ኩለን ትካላት ካባና ጀሚርካ ውልቃዊ ፍልልያቶምን ዝምባልኦምን ናይቶም መንእሰያት ጥራሕ ኢና ከነለሊ ዘለና። ንሱ ለሊና ከዓ ኣብ ዝምባልኦምን ኣብቲ ናቶም ድሌትን ሰኺዕና በቲ ንሳቶም ክስልጥኑሉን ክሓልፉሉን ዝኽእሉ ነብሶም ኮይኖም ክሳብ ንሃገሮም ዝኾኑ ከነሰልጥኖም እዩ ዘለና። ስለዚ ነዚ ንምምእዛን ብፍላይ እዚ ናይ ማሞስ ክርኢ ከለኹ ኣብቲ ምርጫኦምን ኣብቲ ድሌቶምን ሓደ ሰብ ብተፈጥሮኡ መካኒክ ዝፈቱ ክኸውን ይኽእል እዩ። ቆልዓ ከሎ ተሒዙ ብመካኒክ ክደሊ ይኽእል ይኸውን። ናብ ኮሌጃት ክኣቱ ኣይደልን ይኸውን። ስለዚ እዚ መንእሰይ እዚ ክመፀካ ከሎ ንስኻ ከዓ ልክዕ እቲ ድሌቱ ኣብ ግምት እቲኻ ኣብቲ ክስልጥነሉ ዝኽእል። ሓደ ሰብ መፂኡ ናይ ሙዚቃ ዝምባለ ክህልዎ ይኽእል እዩ። ናብ ሙዚቃ ዝሕዘሉ መንገዲ ክግበር ኣለዎ። ስለዚ ሕማቕ መንእሰይ ዝበሃል የለን፣ ድኹም መንእሰይ ዝበሃል እውን የለን። እንታይ እዩ ንሕና ከመይ ጌርና ነማእዝኖም፣ ብኸመይ ከ ነቲ ጠለባቶም ነማልኣሎም። ስለዚ ሳዋ እዚ ኣንፈት እዚ ሒዙ ይኸይድ ኣሎ። ማሞስ ነቶም ዝመፁ ተምሃሮ ኣብቲ 15 ዓውድታት ሞያ ዘለውና ሰኺዑ ነዞም መንእሰያት የሰልጥን ኣሎ ማለት እዩ። ዝምባልኦም ኣሊልና በቲ ምርጫኦምን በቲ ድሌቶምን ናብኡ ይእቱ ኣሎ። ስለዚ እንታይ ክብል ደልየ፣ ነቶም ናይ ነጥቢ ዝተረፉ ወስተጅ እንዳበልና ወይ ብኽነት ኢልና ንፅውዖ ተምሃራይ ወስተጅ ኣይኮነን። እንታይ ደኣ ናብቲ ናይ ኮሌጃት ናይ ምሕላፍ ነጥቢ ኣይረኸበን። እዚ ተምሃራይ እዚ ወስተጅ ኣይኮነን። ንሕና ናይ ሞያ ትምህርቲ ቀሪብና ኩሉ ሰብ ኣብቲ ዝለዓለ ናብ ሃየር ኤዱኬሽን እውን ክኸይድ ኣይክእልን እዩ። ብስርዓተ ትምህርቲ ኩሉ ሰብ ናብ ዝለዓለ ይበፅሕን እዩ። በብደረጅኡ ከካብ ዓቕሙ ካብ መሰረታዊ ትምህርቲ ምስ ወድአ እንዳተላገሰ እዩ ክኸይድ ዘለዎ። ናብ ናይ ሞያ ኣብያተ ትምህርቲ እንዳተኣልየ ክኸይድ ስለ ዘለዎ በብደረጅኡ እቲ ናይ ሞያ ኣብያተ ትምህርትና እውን ብኡ ደረጃ መሰረት፣ ማእከላይ ላዕለዋይን ክኢላታት ናይ ሞያ ከሰልጥን ስለ ዘለዎ እቲ ደረጃን እቲ ብቕዓትን ናይ ተምሃራይ እውን ኣብ ዝተመርኮሰ ክኸውን ዘለዎ። ስለዚ ነዞም መንእሰያትና ድሌቶምን ዝምባለታቶምን ጥራሕ ከነለልዮ እዩ ዘድሊ። ምስ ገለ ካብቶም በብዝመረጽዎ ዓውዲ ብግብርን ክልሰ ሓሳብን ንክልተ ዓመታት ሰልጢኖም ዝምረቑ ዝነበሩ መንእሰያት ኣብ ተዘራረብናሉ ኸኣ፣ ሕራይ ስመይ ተምሃሪት ሜሪ ሃብቶም ይበሃል። ኣብ ዲፓርትመንት ኮምፒውተር ሜንቴናንስ ኣለኹ ማለት እዩ። ትምህርቲ ከመይ ኣሎ ክንብል እንተኾይና ትምህርቲ ኣዝዩ ጽቡቕን ብርቱዕን ከም ዘሎ ክንገልጽ ይፈቱ። ከምቲ እቲ ዓውዲ ዝነግረና ድማ፣ ብክልሰ ሓሳብን ፕራክቲካል ማለት ብግብርን ኣብ ንምሃረሉ ዘለና ዓውዲ ተምሃሪት ካልኣይ ዓመት ኮይነ ክምልስ ከለኹ ኣዝዩ ውጽኢታዊ ኮይኑ ረኺበዮ ኣለኹ። ንኣብነት፣ ኣብ ካልኦት ቤት ትምህርትታት ኬድና እንድሕር ሓቲትና ብክልሰ ሓሳብ ጥራይ ኢና ንምሃር። ኣብዚ ግን ብክልሰ ሓሳብን ብግብርን ሓንጎልናን ኢድናን ንጸርየሉ ባይታ እዩ ክብል እፈቱ። ብዛዕባ ዓይነትን ብቕዓትን ናይ ኩሉ እዚ ኣብ መስርሕ ምምሃርን ምስትምሃርን ከገልግል ተባሂሉ ኣብዚ መሰልጠኒ ማእከል ዛጊት ተዋዲዱ ዝርከብ ዘሎ መሳርሕታት ኣመልኪትኪኸ እንታይ ምበልክና? ኪኖ ኣነ ነዚ መልሲ ምምላሰይ እዘን ኣብ ከባቢየይ ዘለዋ ዓበይቲ ማሽናት መልሲ ኮይነን ተቐሪበን ዘለዋ ኮይኑ ይስምዓኒ። እዘን ንሪኤን ዘለና ማሽናት ካብ ካልኦት ሃገራት ብኣዝዩ ልዑል ጠለብ ዝመጻ ማሽናት ኮይነን፣ ንዓና፣ ኪኖቲ ንሕና ክንፈልጦ ዝግባኣና ደፍልጣ ማሽናት እየን። እዘን ማሽናት እዚአን ኣብ ግብሪ ኣብ ኩሉ ነገር ብቑዓት ማሽናት እየን ክብል ይፈቱ። ስለዚ ዝኾነ ተምሃራይ ወኪል ኮይነ እዘን ብምሉአን ማሽናተን ዘለዎ ስምዒት ኣዝዩ ዕጉብን ሕጉስን እዩ። እዚ ድማ ንዓና ዓቢ ምድላው ክብሎ ይኽእል። እቲ ዝመጽእ ህይወትና፣ እቲ ዝመጽእ ጉዕዞ ናይ ህይወትና ኣብዚ ኮይና በሊሕናን ተጸሪብናን ንወጸሉ ባይታ እዩ። እዚ ክሳብ ዝኾነ ኸኣ ኣብዚ በሊሕናን ተጸሪብናን ኢድናን ሓንጎልናን ፈሊጡ ክሳብ ዝኸይድ ዝኾነ ድማ ኣብ መጻኢ ንነብስና፣ ንሃገርና፣ ንህዝብና፣ ኢቭን ንስድራና ብሓፈሻ ድማ ኣብዛ ዓለም ሓደ ዓቢ ኣበርክቶ ከም ንገብር ርግጸኛ እየ። ሄርሜላ ርእሶም እበሃል። ካልኣይ ዓመት ማለት እዩ። ተመራቒት ኮምፒውተር ሜንቴናንስ ማለት እዩ። ማለትስ ናይ እንታይ ይበሃል ጽገና ኮምፒውተር ማለት እዩ። ንሓንቲ ኮምፒውተር ከመይ ጌርካ ዝኾነ ዓይነት ጉድለታታ ኣለሊኻ ትጽግን። እዚ ናይ ክልተ ዓመት ኮርሰይ ነይሩ ማለት እዩ። ብሓፈሻ ናይ ሳዋ ነገር እንድሕር ደኣ ክገልጽ ኮይነ ኸኣ ከምዚ ምሽ ኣነ ሳዋ ሰለስተ ዓመት ጥራሕ እንድየ ዝፈልጣ ተዓላሚት ኣብዚ ኸኣ ክልተ ዓመት ናይ ማሞስ ኮርስ ማለት እዩ። ሕጂ ከምዚ ምሽ ብዙሕ ለውጥታት እዩ ዘለዎ። ኣብቲ ዓላማይ ካልእ ህይወት ትርኢ፣ ኣብ ማሙስ መጺኻ ኸዓ ካልእ ፍልጠት ስለ ትኸስብ ማለት እዩ። ሕጂ ኣብ ሳዋሲ ከምዚ ምሽ ዝተፈላለየ ዓይነት ነገራት ጥራሕ እዩ ደሎ። ከምዚ ብዓይኒ ውትህድርና ጥራሕ ዘይኮነስ ዋላ በቲ ብዓይኒ ትምህርቲ ማለት እዩ። ኣብቲ ቀዳማይ ዓመት እንታይ ኢና ነርና? ኦልሬዲ ናይቲ ናይ ውትህድርና ኮርስ ወሲድና ከይድና፣ እቲ ናይ ማትሪክ ኮርስ ካብኡ ኮና ተኻፊልና ማለት እዩ። ብድሕሪኡ ግን እቲ ናይ ብሓቂ ላይፍ ናይ ሳዋ ዝረኣናሉስ ኣብ ማሞስ እዩ ማለት እዩ። ማሞስ ከዓ እንታይ ናይ 2 ዓመት ኮርስ ዝወሰድናሉ ማለት እዩ። እቲ ኮርስ እቲ ከዓ ከምዚ ምሽ ብጣዕሚ ጽቡቅ ኮርስ እዩ ንዓይ ማለት እዩ። ሓደ ከምዚ ኣብቲ ደለኹ ዓይነት ዲፓርትመንት ስለ ዝኣተኹ ከምዚ ምሽ ማራ ጽቡቅ ኮርስ እዩ ንዓይ፣ ጽቡቅ ነገር ከዓ ከሲበሉ ይብል ማለት እዩ። ብዙሕ ነገር ተማሂረሉ፣ ከምዚ ብዙሕ ነገር ዘይትፈልጦ ነበርካ። ካልኣይ ከዓ ኩሉ ፕራክቲካል፣ ከምዚ ብፕራክቲካል ዝስራሕ ነገራት ስለ ዝኾነ ሲ ከምዚ ተተገዲስካሉስ ደሓን እዩ ይብል ኣነ። ሕራይ ሄርሜላ፣ ኣነ ብወገነይ ብዝሃብክኒ ርእይቶ ዓጊበ ኣለኹ። ገለ ክበሃል ኣሎ እትብልዮ ነገር እንተ ደኣ ሃልዩ ግን ዕድል ክበኪ። ከምዚ ኣብ ማሞስ ሲ፣ ኣብ ማሞስ ጥራሕ ዘይኮነ ብሓፈሻ ኣብ ሳዋ ማለት እንድዩ፣ እዚ ዘሎ ጥራሕ ዘይኮነስ ከምዚ ካልእ ነገራት ተገዳስነት መምሃራን ከዓ ኣሎ ማለት እዩ። መምሃራን ብጣዕሚ እዮም ግዱሳት። ከምዚ ምሽ ከምቲ ናትካ እንታይ ይበሃል ኮይኖም እዮም ዝኸዱኻ። ከምዚ ኣብ ምሳኻ ከዓ ቁርተይ ከምዚ ናይ ዕድመ ፍልልይ ከዓ ቁርተይ ስለ ዝኾነ ገለስ ከምዚ ውሽጢ ዝኾነ ነገር ወላ ጸጊምካ ዝኾነ ነገር ኮንካሲ ነጻ ኮንካ ከተካፍሎም ትኽእል ኢኻ ማለት እዩ። ስለዚ ኣብቲ ናይ ትምህርቲ ይኹን ወላ ኣብቲ ናይ ሶሻል ላይፍ ሲ ብዙሕ ነገር ተሓባቢሮምና እዮም እቶም መምሃራን ማለት እዩ። ኣለዉ ከዓ ብዙሓት መምሃራን ከምዚ ምሽ ድሕግዙኻ ገለ። ሕጅስ ኣብዚ ናይቲ ዲፓርትመንት ከዓ ጥራሕ ዘይኮነስ ብዙሕ ነገራት ብኻልእ ትኸስቦ ነገራት ኣለዉ። ስፔሻል ከዓ ከምዚ ምሽ መምሃራን ኣነ ብጣዕሚ ከመስግኖም እደሊ ማለት እዩ። Embuhu yimga abda halum hamda yanu bertan bertan bertu anata balo disne balo disne adhihi balo disne nikali gititte gititte bala balsai gititte le we'i ro barda he uka gitalle disne nimala o gitalle disne disne nimala giti makina gede gite takku sinan gede gite takku aro wedde bihsana takku gala aro wedde suktetani hodo disana aro tani design yehi balo duddalle balo lebih tahtani la magala ga bihsnu gita takagana wo magala bihsnu kullu ka survey nanu berna hanan berito balo lettani tan duddu manna ma'anati hardi manna lena bihsna ardik manna hen ardi wo ardi manna hen masale masama ardina de de ardina de sinardi wo igda kena gede wakke ardi kinki takke kena kwai takke ina menha bihisaka tumame midan ka kabbahan hi ardik midan bayna firnu el bihsna nardi inki gida kardik min fadinta wardi el bihsna ki midan ya kakhbayana wo midan la aran kitgaha ariki baban kitgaha ari manna hen ari mahab bihs hidna fufi manna hen mre liguwa sinama kalligah toytoma dugo yakmarana kadda yakmarana adhuku badam badisaka duddalihtan arwa wonal bihsna mangihi deflihinanu mangihi way deflihinanu akli bihsna hinan arwa macnaha English afta design yana bado bihsa macnaha gititte makayeni wonna wonna tanimi ele makayeni dia fufu bari babur taf bari babur wonna wonna tanimi bihsa kabana anu benna han berito anta survey yikin ku survey yaki anama mango narbal sinta adda drafting survey inja endi survey engineer in survey bis nihna anu berna han berito anta ka wo survey yarhi wo survey ናብ መርሓላ በሪሳና ወና መርሓላ ድራፍት። እሞ እዚ ትምህርቲ እዚ ሕጂ ቁሩብ ከቢድ ዶ ነይሩ ትብሎ ዋላ ከመይ በዲኹሞ? ደሓን ንሕናስ በዚ ተማሂርና ዝነበርና ትምህርቲ ንዓናስ ቀሊል እዩ ነይሩ። ግን ብሓፂሩስ ከምዚ ብኢልካስ ወይ ብፕራክቲካል ገለ ክትሰርሕ ከሎስ ከቢድ እዩ። ግን ብትምህርቲስ ብቲዮሪ ወይ ብፕራክቲካል ገለ ክንምሃር ከለናስ ቀሊል ኮይኑ ንዓና ከምኡ ኮይኑ ቀሊል ኮይኑ ዝስምዓና። እዚ ዓውደ ትምህርቲ እዚ ከመይ ከ ረኺብካዮ? ኣነ ከም መጀመርታስ እዚ ሰርቬይ ዓይነት ትምህርቲስ ከም መጀመርታ ሰርቲፊኬት ምስ ኣምጻኹስ እታ ትምህርቲስ ባዕለይ መሪጸ እያ። ኣነ ዝለዓለ ነጥቢስ ከምዚ ኣብ ሰርቲፊኬትሲ 1 ነይራትኒ GPA። ካብዛ GPA 1 ከሎ ሰርቬይ መሪጸ እያ። እቲ ዓይነት ትምህርቲ ግን ሽዑስ ቀንዲ ከመይ ዓይነት ትምህርቲ፣ እቲ ትምህርቲ ብርቱዕ ድዩ ቀሊል ድዩ ኢለስ ኣይረጋገጹን፣ ከይረጋገጹስ መሪጸ እያ። ሽዑ እዛ ትምህርቲ ምስ መረጽኩ ገለ ቁሩብ ከምዚ ቀዳማይ ዓመት ካልኣይ ዓመት ክሳብ ፍርቂ ስሚስተር ከቢዳትኒ ቁሩብ። ቁሩብ እታ ትምህርቲ ምስ ከቢዳትኒስ እቲ ናታስ ዕላማስ እዚ ናተይ ኢለስ ናተይ ኢለስ ስለ ዝተማሃርኩስ ደሓን ኮይነ ነጥቢ ኣልሓምዱሊላህ ጽቡቕ ኣምጺኤ። ስሜ ነስራ መሓመድ ኑር ይበሃል። ዲብል ልህሌኩ ዓይነት ሞያ ሄኒ ድራፍቲን ቱ፣ ድራፍቲን ሄኒ ክኒ ናይ ህንጻ ናይ ብና ገሌታት ልሸርሕ ዲቡ ምህላዊ ሄኒ መራ ኣነ ለሩሓቸ ፈርሓት ኣነ ሕብን ካነ ብዕዞ ለመጽኡ ደረሳ ከማን ከም ሰሊኡ እምኔው ለዓል ግልግብኦ እጸበር። ዲብ ሳዋ ምድራሱ ሄኒ ለርሑ ዓቢ ኢምፖርታንት ብዲቡ ብዙሕ ከስብ ምኑ ዲብ ሳዋ ብዓቢሁ ምህላው በህለት። ዋይት ርሶም በሃል። ኣብዚ ዓውዱ፣ ኣብዚ ዘጽናዕክዎ ከኣ ጽርበት ዕንጨይቲ ማለት እዩ። ዲፓርትመንት ጀነራል ውድ ወርክ። ኣብዚ ሳዋስ መበል ሳልሳይ ዓመተይ እዩ። ኣብቲ ቀዳማይ ዓመት ታዕሊምን ማትሪክን ጌርና ማለት እዩ። ሽዑ ሰርቲፊኬት ምስ ኣምጸና 2 ዓመት ብዛዕባ ማሞስ ተማሂርና። ኣብዚ ማሞስ እዛ ዲፓርትመንት ብምርጫ እያ ኣትያ። ምኽንያቱ ከምዚ ቅርጺ ብጣውላ ገለ ክወጽእ ከሎ ብጣዕሚ ስለ ዝስሕበኒ ነበረ። ኣነስ ኣብቲ ምርጫ ማዕርነት ምስ ገበርዎ ማዕረ ኣወዳት ከም ዝሰርሕ ፈሊጠ ኣብኣ ኣትየ። ኣብኣ ብጣዕሚ ጽቡቕ ሰሪሕና። ማለት ዝተፈላለየ ዓይነት ቅርጺ ክነውጽእ ንኽእል፣ ምሉእ ማተርያልስ ኣሎ። ብውድ ወርክ ከኣ ሞያ ቀሲምና ንወጽእ ኣለና። እዚ ፍልጠት እዚ ሕጂ ብኸመይ ኢኺ ክትጥቀምሉ? ነብስኺ ይኹን ንሃገርኪ፣ ንስድራኺ እንታይ ረብሓ ኣለዎ ክበሃል ይኽእል? ብዙሕ ጠለብ ከ የረክብ ዶ ስራሕ? መጀመርያ ውድ ወርክ ማለት ጽርበት ዕንጨይቲ ከምቲ ኣወዳት ጥራይ ይሰርሖ ዝብል እምነት ኣለና ኣብ ፈለማ። ግን ዋላ ኣዋልድ ሰሪሐናሉ ክወጻ ከም ዝኽእላ ኣረጋግጸን ክንሰርሓሉ ንኽእል ኢና። ስለዚ ንሳዋ ብኸመይ ክትገልጽያ ማለት እዩ? ን3 ዓመት ተቐሚጠ ትብልና ኣለኺ እሞ፣ ሳዋ ትማልን ሎምን ወይ ከኣ ምስ ጽባሕ ዝመጹ ኣሕዋትኪ ኣብ ግምት ኣእቲኽስ እንታይ ዓይነት ምዕባለታት እያ ተምጽእ ዘላ? ካብ መጀመርያ ስጋብ ሕጂን ንመጻእን። 3 ዓመት ቀሊል ኣይኮነን። ብዙሕ በሲልክላ ኢኺ። መጀመርያ ሳዋ ከይመጻኻ ከለኻ ምስ ስድራኻ ትሕንቀቕ ኢና ነርካ። ኣብዚ ምስ መጻኻ ግን ኣካላዊ ብቕዓት ኣጥርዮም ልዕሊ ኩሉ ከኣ ዕላማ ከም ትፈልጥ ይገብራ። ሞያ ቀሲምካስ ንመጻኢ ኬድካ ክትሰርሓሉ ትኽእል፣ ደሞዝ ትረኽበሉ ትኽእል ዕድል ይፈጥሩልካ ማለት እዩ። ኣብ መጻኢስ ክትሰርሓሉ ትኽእል ሞያ ሒዝካ ትወጽእ። ማሲ ንኹሉ ሰብ ከኣ ትምህረካ። ምስዘን ትሽዓተ ብሄራት ኣብ ሳዋ ዘለኻ ምስ ኩለን ተላልየካ ሓደ ምዃናስ ማሲ ተረጋግጸልካ ሳዋ። ኣማኑኤል ብርሃነ ሽመይ፣ ዲፓርትመንት ማሽን ሾፕ። እቲ ትምህርቲ ዘሕለፍናዮ ማስ ናይ መምሃራን ሓያል ጻዕሪ ነይርዎ። ማራ ግዱሳት መምሃራን ሞያ ደቐሶም መምሃራን ነይሮምና። ንፉዓት መምሃራን ማለት እዩ። ንኽንመሃርሲ ብዙሕ ሓያል ጻዕሪ ነቲ ዘለዋ ዘመናውያን ማሽናት መሊኾም ንኽምህሩና ብዙሕ ሃልኪ ዝሓቱ እዩ ነይሩ እቲ ትምህርቲ። ደሓን ግዜ ኣምላኽ ይመስገን ኣብ ጽቡቕ ዓወት በጺሕና ማለት እዩ። ቀዳማይ ዓመት ማሞስ ዲፓርትመንት ኦፍ ፕላምቢንግ ኣብዚ ንሓይ 1 ዓመት ኮርስ ወሲደ ኣለኹ ማለት እዩ። ቴዎሪን ፕራክቲካል እናሰራሕና ማለት እዩ። መጀመርያ እዚ ዲፓርትመንት ኣይንፈልጦን ኢና ነርና። ኣብዚ ምስ መጻና ኢና ዝያዳ ፈሊጥናዮ። ኣገዳስነቱ ናይቲ ዓውዲ ድማ ምስ ተማሃርናዮ ኢና ፈሊጥናዮ ማለት እዩ። እዚ ፈሊጥናዮ ዘለና ዲፓርትመንት ኦፍ ፕላምቢንግ ናይ ማይን ወይ ናይ ሻቕን ዘጠቓልል ኮይኑ፣ ብቴዎሪን ብፕራክቲካልን ንወስዶ ኣለና። ዳሕራይ ከኣ ኣብ ካልኣይ ዓመት ከኣ ከም ናቱ ኮርስ ሒዝና ክንከይድ ኢና ማለት እዩ። እዚ ዲፓርትመንት ኦፍ ፕላምቢንግ ብጣዕሚ ኣገዳሲ እዩ ኣብ ህይወትና። መጀመርያ ንነብስና ኮይና ንስድራና ምስ ኮና፣ ዳሕራይ ከኣ ንሃገርና ማለት እዩ። መጀመርያ ነብስኻ ምስ ከኣልካ ወይ ከኣ ካብ ጾር ናይ ስድራ ወይ ጾር ናይ ሃገር ብምዃን ነብስኻ ኣብ ትኽእለሉ ዓውዲ ምስ በጻሕካ፣ ዳሕራይ ከኣ እቲ ምዕባለ ንሃገር፣ ሃገርሲ መጀመርያ ተምህረካ እሞ ዳሕራይ ከኣ ሞሳኣ ትኸፍለሉ ደረጃ እዩ። መጀመርያ ከምዚ ይመስለና ነይሩ። ማሙስ ሰርቲፊኬት ምስ ኣምጻናሲ ገሌና ኣይንምለስና ገለ ኢና ንብል ነርና። ዳሕራይ ኣብዚ ምስ መጻና ግን ዝያዳ ፈቲናዮ፣ ዝያዳ ከኣ ነቲ ዓውዲ ምስ ፈተናዮ ተቐቢልናዮ። ብሕጂ ዝመጹ እውን ምሽ ከም ብርቱዕ ዘይኮነ ክወስድዎ ዘለዎም ናይ ሞያ ምዃኑ ፈልጦምሲ ክመጹ ኣለዎም። ዝያዳ ከኣ ይርእይዎ እዮም ኣብቲ ሾፕ ዑደት እናገበሩ ስለ ዝርእይዎ ነቲ ዓውድስ ፈሊጦሞ ኣለዉ። ሕጂ እቲ ማሞስ ብጣዕሚ ኣገዳሲ ሓደ ፕራክቲካል ወይ ከኣ ሞያ እዩ። ናይ ሞያ ስልጠና ከኣ ዝኾነ ከድካ ክትመሃሮ ዘይትኽእል ፕላምቢንግ ዋላ ኣብ ኣስመራ ወጺኻ ክትመሃሮ ኣይትኽእልን ኢኻ። ኣብ ማሞስ ግን ከም ሓንቲ ፕላምቢንግ ተባሂላ ዲፓርትመንት ተሰሪዓትና ኣላ፣ ንመሃር ኣለና ማለት እዩ። Imbuhu fiiri kee, assalamu alaikum, siin kadhee namni kiyyi miga'a Muhammad Ahmad Idrisi, akka kimeetahanimi iddi iddi baadhoy mana sarrakai banu sawo behi sawo kalli gaba kalli hanikili netbi bahehi certificate bahe mamosu sawo andi behan. Namma sanata ba inkizat barte, namma sanat bartehi, nammi hela sanataka awagga bakalti mamarata dan namma. Awakai anu gaba kakkale hani ham barito electricity ana hai, atu electriki gaba kakkale hanimi, wo muddi muddi, wo akikke, manatu wo akinet bikit yam baheka, manatu wo taishi hitin hitinimi tetiki, manatu dubu afakh barit namhinna, wo ustazenne baris samhinna, muddi muddi, manatu daggo taya wala muddi takkihitinimi gabakh barit akhnane, manatu. Wuhu awakh muddi muddi ne haitatni. እዚ ዓይነት ዓውደ ትምህርቲ ብምርጫኻ ድዩ ኣቲኻዮ? ሕጂ ንሕና ብዙሕ ኢና፣ 15 ዓውዲ ሞያታት ኢና ተበልና ማለት እዩ። ሕጂ ንሕና ንፈልጦ ነይሩ፣ ሞያታት ነይሩ፣ ዘይንፈልጦ ከዓ ነይሩ እዩ ማለት እዩ። ኣብዚኣ ከዓ ገሊፆምልና፣ ኩሉ በብሓንቲ ምስ ገሊፆምልና፣ ብኤሌክትሪክ ከዓ ደዝናዝ ንዓይ መሪፀ፣ እሳ ከዓ መዚኣ ረኺበ ማለት እዩ። ንዓ ተማሂረ ከዓ ብኣየ ተመሪቐ ዘለኹ ማለት እዩ። ብኣየ ተመሪቐ ሕጂ። ማዕረ ከመይ ከተብልዓኒ ከድምዓላ ይኽእል ትብል ሕጂ በዛ ፈሊጥካያ ዘለኻ ፍልጠት ኣብ ምንታይ እያ ተመድብ ወይ ከመይ እያ ክትስራሕ ሕጂ እዚኣ? ሕጂ ኣብ ተሽሞ ዝበዝሐ ግዜ ሕጂ እንታይ ኣነ ዘብላትኒ ንዓይ ማለት እዩ፣ ካልኦት ዲፓርትመንት ነይሩ፣ ሕጂ ዘይንፈልጦ ስለ ዝነበረ ዝበዝሐ ከዓ ኤሌክትሪክ ዘይፈልጦ ሰብ ኣሎ ይመስለኒ። ካልኣይ ነገር ከዓ እንታይ ኣሎ ኣብዚ ቁሩብ ዘብለካ፣ ከምዚ ኢንዲቪድዋል ስራሕ፣ ፕራይቬት ስራሕ ትገብር ትኽእል ኢኻ ማለት እዩ። ሕጂ ኣብ ትመድብካ ትሰርሓሉ እዋን ከዓ ኣሎ፣ ዳሕራይ ናይ ዕረፍቲ እዋንካ ከዓ ኣብ ገዛኻ ትሰርሕ ትኽእል፣ ኣብ ከባቢኻ ከዓ ኖርማል ትሰርሕ ስለ ዝኽእል ብኸምኣ እየ መሪፀያ ማለት እዩ። ዝሓሸት ከምኣ ስለ ዘላስ ብፕራይቬት ናይ ውልቅኻ ስራሕ ማለት እዩ፣ ኦቨርታይም ሲ ትሰርሓላ ስለ ዝትኽእል ብኸምኣ ገይረ ኣብ ናተይ ብኸምኣ እየ መሪፀያ ማለት እዩ። እሳ ከዓ ዝሓሸት ኢለ ብኸምኣ እየ መሪፀያ፣ እሳ ከዓ ረኺበ ማለት እዩ። ብኣ ከዓ ተመሪቐ ኣለኹ ሕጂ። ሕጂ እዚ 2 ዓመት መመላእታ ኣብዚ ጌርካ፣ ዓመት ከዓ ናይ ታዕሊም ግዜኻን ናይ ትምህርቲ ማትሪኩሌሽን ዝወሰድካሉ እዩ። 3 ዓመት ዝኣክል ኣብ ሳዋ ጸኒሕካ። ሳዋ ከመይ እያ? ካብ ኩሉ ብሄራት፣ ካብ ኩሉ ቦታታት፣ ካብ ኩለን ቋንቋታት ዝመጻላ እሞኒ ብኸመይ ምገለጽካያ ነዛ ቁርዓ እዚኣ? ሕጂ ኣነ ብናተይ ማለት እዩ፣ ሳዋ ከይወረድና ከለና ከምዚ ብዙሕ ዘይረድኣና ብዙሕ ጎድለታት እዩ ነይርና ማለት እዩ። ዘይንፈልጦ ሕጂ ኣብዚ ኸ ብዙሕ ብሄራት ተኸትሪ ብዙሕ ዓይነታት ምስ ሰብ ከዓ ክትሕወስ ከዓ ክብድ ነገር እዩ ማለት እዩ። ሕጂ ንሕና ካሊእ ቋንቋ እየ፣ ካሊእ ብሄር ስለ ዘለኹ ካልኦት ብሄራት ከዓ ኣለዉ። ምስኦም ተሓዊስካ ክትነብር ከዓ ክሳብ ዘለኻ ግድን ተሓዊስካ ክትነብር ግድነት እዩ ማለት እዩ። ሕጂ እዚ ምስ ግዜ ኢኻ ትለምድ እምበር ክሳብ ግዜ ይኸብደካ እዩ ማለት እዩ። ሕጂ ቋንቋኦም ስለ ዘይንፈልጥ በቲ ከዓ ስለ ዘይተረራ ብዙሓት ነገራት ስለ ዘጓንፈካ ላኪን ጽቡቕ እዩ ነይሩ። ኣልሓምዱሊላህ ኣብቲ መጀመርታ ግድን እንድዩ ሾያ ምስ ተነካልገለ ከሉ ግድነት እንድዩ ኣብቲ ላኪን ኣልሓምዱሊላህ ጽቡቕ ኢና ተዓዊትናላ ማለት እዩ። ዘልብ ሰልፋ ይስሙ ሃና መሓመድ ኑር ይስተኮን ኔል እንተኻጋን ከናለድ እንተኾን ዲፓርትመንት ድራፍቲን እነመ ኔል ምሽ ኢደ ይምራት ግን እንትባህሉ መራኻ ብጣዕሚ ደስ ይኸ ይሕጎስ ተገን በርከስ ዲዛይን ምህር ዘይመራ ድሌት ርጎ ከላ ቀደና እናሳወነ ናንቋነ ኩሉ ንጃብ ንሰናኽላ ንርጋኹ ቀዳማይ ዙርያ ገለስ መራ ዓጌፈሲ ገለግ ናብ ደኹና ኩሉ ላኪን ናብ እሲና ግነባይተ መራምሽ ተማሚኖም ራስና ንናጽነት ኣዋጅና ፈርነውን ክንኾን። በስ። ዋ፣ ከምቲ ዝረኣኻዮም እቶም መምሃራን ንእስ ኢሎም እዮም፣ ክንዳና እዮም፣ መዛንና እዮም ማለት እዩ። ከምቲ መዛንና ኮይኖም ከዓኒ ኣብ ዝለዓለ ደረጃ በጺሖም ነዛ ሃገር ኣበርክቶ ዝገብሩላ ዘለዉ፣ ንሕና ከዓኒ ኣብዚ ፈርዮም ኣበርክቶ ዝገብሩላ ዘለዉ ነዛ ሃገር፣ ንሕና ከዓኒ ከምቲ ናቶም ኣብዚ ፈሪና፣ ኣብዚ ተመልሚልና፣ ከምቲ ናቶም ሕድሪ፣ ከምቲ ናቶም ዝኸድዎ ዘለዉ ነዛ ሃገር ገለ ኣበርክቶ ክንገብረላስ ድሉነት ኣለና ማለት እዩ። ኣነ ክብሎ ዝደሊ ኣብዚ ምሽ ብጣዕሚ እዩ ጽቡቕ ኩሉ ነገር። እቲ መምህራን ብጣዕሚ እዮም ዝተሓባበሩና። ምሽ ኣብ ዝደለኻዮ ቦታ፣ ኣብ ዝደለኻዮ ሰዓት መጺኻ ዝሓተትካዮም ነገር ኖርማል ክትርዳእ ትኽእል ኢኻ። ማቴሪያልስ እውን ከምኡ፣ ኩሉ ማቴሪያልስ ኣለና። ኮምፒውተር ከም ድሌትና፣ ኣውቶካድ፣ ኩሉ ነገር ምሽ ኣብ ዝደለናዮ ሰዓት ንጥቀም ኢና። ብጣዕሚ እዮም ንፉዓት፣ ብጣዕሚ እዮም ኣዝዮም ይሕግዙና፣ ተሓባበሩና ብዝኾነ ነገር። ብድሕሪ ሕጂ ዝመጹ ኣሕዋትና ኸዓ ምሽ እዚ ሞያ እዚ ቀሊል ነገር ኣይኮነን። ማለት ቲዮርን ፕራክቲካልን ክልቲኡ ማዕረ ማዕረ ምሽ ክጥቀመሉ ጥራይ እዩ ዝብል ኣነ። ሰርቲፊኬት ኣነ ሕጂ ቅድሚ ሕጂ ካልእ እዩ ነይሩ ድሌተይ። ምሽ ዲግሪ ዲፕሎም ዘየምጻእኹ ገይለስ ብጣዕሚ እየ ዝሓርቕ ነይረ። ኣብዚ ግን ምስ ረኣኽዎ ምሽ ከምዚ ተጸበኹ ሓቂ ዘረባ። እዚ ብጣዕሚ እዩ ጽቡቕ። ኩሉ ነገር ከዓ ከም ዝደለኻዮ ከዓ ትመሃር። ካብ ዝሓዘ ሞያ ጥራይ ኣይኮንካን ተማሂርካ ትወጽእ። ኣብ ዝተፈላለየ ዓይነት ሞያ ኣሎ። ኣብ ዝደለኻዮ ከይድካ ዝደለኻዮ ክትመሃር ትኽእል ኢኻ። ደስ ብጣዕሚ ጽቡቕ። ማሕበራዊ ህይወት ከመይ ይመስል? ብጣዕሚ ጽቡቕ። ማለት ኣብዚ ካብ ትሽዓተ ብሄራት፣ ካብ ሽዱሽተ ዞባታት ዝመጻና ከም ሓንቲ ፋሚሊ ብሓደ ኢና ንቕመጥ። ኩሉ ነገር ምሽ ኣነ ቅድሚ ሳዋ ምምጸይ ክሪኦ ከለኹ ብጣዕሚ ከቢድ ኮይኑ ይስምዓኒ ነይሩ። በርከስ ምስ ዘይትፈልጦ ሰብ ከመይ ጌርካ ትድቅስ፣ ከመይ ጌርካ ትበልዕ። ማራ ከቢድ ነይሩ ኮይኑ ይስምዓኒ ነይሩ። ኣብዚ መፂአ ምስ ረኣኹ ግን ብጣዕሚ ጥዑም፣ ምሽ ከምዚ ተፀበኹ። ከምዚ ምትሕልላይ ኣሎ፣ ኣይትጓነን ኢኻ ነንሕድካ። በቃ ልክዕ ከም ፋሚሊ ፍቕርን ስኒትን ኣሎ። ንሳዋ ደኣ እንድዒ መግለፂ ከማን ይስእነላ ክብል እኽእል። ማለት ብዙሕ ፅቡቕ ነገራት ኢኻ ትመሃር። ኣብዚ መፂና ትምህርቲ ጥራይ ኣይኮናን ተማሂርና፣ ምሽ ብዙሕ ነገር ኢኻ ትመሃር። ጠባያት ናይ ደቂ ሰባት። ንሕና ሕጂ ካብቲ ዘለናዮ ከባቢ ተንቀሳቒስና ንፈልጥ ኢና። ንኡ ጥራይ ኢና ንፈልጥ። ኣብኡ እንታይ ከም ዘሎ ንኡ ጥራይ እምበር ኣብ ካልእ እንታይ ከም ዘሎ ንፈልጥ ኢና። ካብ ካልእ ዝመፀ ግን እንታይ ዓይነት ጠባያት ኣሎ፣ ኩሉ ነገር እንታይ ዓይነት ነገራት ኣሎ ካብ ሰብ ትርኢ። ኤንድ ሰብ ትኸስብ ካብ ዓብዩ ኣብ ሳዋ ትኸስቦ ሰብ ብጣዕሚ ኢኻ ሰብ ትኸስብ። እንታይ ኩላና ኣብ ሓደ ደረጃ ምዃንና ኣተሓሳስባና ሓደ እዩ። ምሽ ሕጂስ ኣብዚ ትሽዓተ ብሄራት ርኢኻዮ ዘይትፈልጥ ጠባይ ከም ፍቕሪ ትምስርት ኣብ ሳዋ። ሕጂ ኣብዚ ሒዛትካ ዘላ ሳዋ ስለ ዝኾነ ተኣኪብካ ኣብ ካልእ ተትህሉ ኣይምተኣከብናን። ስለዚ ኣብዚ ልዕሊ ኩሉ ፍቕሪ ትምስርት ኣብዚ ምስ ኩሉ ሰብ ትላለ ዳርጋ ምስ ኤርትራ ምሉእ ዘሎ ሰባሲ ኣብዚ ትረኽቦ ኢኻ ኩሉ ባህርያት እቲ ብሄራት ከኣ ትላለ። ስለዚስ ሳዋስ ከም ኣደ ጠርኒፋትና ማለት ኣደ እንድያ ትጥርንፍ ሳዋስ ጠርኒፋትና ኣላ። ከም መርኣያ ኮይና ንቐጻሊ ዙርያታ። እቲ ምሃብን ምቕባልን፣ እቲ ምምሃርን ምስትምሃርን፣ እቲ ምውራስን ምልባስን፣ ኮታስ ኩሉ ብመንእሰያት ዝካየድ ምምሃር፣ ቋንቋ መንእሰይ፣ ስምዒት መንእሰይ፣ ድሌታት መንእሰይ ብዝግባእ ስለ ዝፈልጥን ዝርድኦን፣ ብናይ ሓባር እሂን ምሂን ይበሃሃሉ። ነቲ ቀጽሪ ናብ ቤት ፍቕሪ ንክቕይርዎ ድማ ዝሓሸ ዕድል ኣለዎም። መንእሰይ ንኸምኡ መንእሰይ ክቕይር ድማ ሓላፍነትን ዕግበትን ይስምዖ። እወ፣ ንመጀመርታ እታ ቀዳመይቲ ሕቶኹም ክምልሳ፣ ኣብዚ ማሙስ ቤት ትምህርቲ ኣብ ሳዋ ዘሎ ማለት እዩ፣ ንከባቢ 3 ዓመት እዩ ምሂረ ዘለኹ። ሕጂ ካብዚ ካብ ሕሉፍ 3 ዓመት ዝረኣናዮ ተመክሮና ሓደ ንብሎ ንኽእል፣ ተምሃራይ ካብ ናይ ዋርሳይ ይከኣሎ ትምህርቲ ብፍላይ ኣብ ሰርቲፊኬት ኣምፂኡ ናብ ማሙስ ክበሃል ከሎ እቲ መጀመርታ ራእይ ዘለዎን ኣብኡ ምስ ኣተወ ድሕሪ ፍርቂ እታ ቀዳመይቲ ሴሚስተር ምስ ሓለፈ ዘሎ ራእይ ሰማይን ምድርን እዩ። ምኽንያቱ ካብ ማትሪክ ወላ ኣብቲ ሕብረተሰብና ተሪኸ ካብ ማትሪክ ነጥቢ ምጻኻን ናይ ሰርቲፊኬት ኣምጺኻ ተኢልካስ ከመይ ዝሓስቦ ከምዚ ሓሚቑ ተረፍ ክሳይ ዘይብሉ እዩ ዝሓስቦ። እዚ ግን በቲ ኣካይዳ በዚ ናትና ናይ መንግስታዊ ሳይ ዘሎ ነቶም ተምሃሮ ሞራል ምእንታን ከይስበሩ ካልኣይ ግዜ ኣድማዕነት ክህልዎም ከም ዝኽእሉ ዝገበሮ ሜላ ማለት እዩ። ከምዚ ናይ በዓል ማሙስ ትምህርቲ እቶም ተምሃሮ ኣብቲ እቱ ምስ በሉ ክንቅበሎም ከለና መጀመርታ እታ ቀዳማይ ሴሚስተር እንታይ እዮም ዝሓስቡ? ደይ ሰርቲፊኬት የምፅአ ትርጉም የብሉን እዮም ዝብሉ። ግን እቲ ኣብዚ ዓጢቕናዮ ዘለና ማሽነሪ ተሪእና ኣብ ማንም ኮሌጅ ዘየሎ ማሽነሪ ኢና ዓጢቕና ዘለና ማለት እዩ። ኩሉ እቲ ሌተስት ኤዲሽን ዘሎ ኣብ ዓለም ንዑ ኢና መፂና ዘሎ ማለት ምስዚ ሓዳሽ ተመስሪታ ዘላ ናይ ሳዋ እዛ ማሙስ ትምህርቲ ማለት እዩ። ሕጂ እቶም ተምሃሮ ከዓ ነዚ ምስ ረኣዩ እዋ ኣብ ካልእ ሪኦሞ ዘይፈልጡ እሞ ከዓ ዘመናዊ እሞ ከዓ እቶም መምሃራን ከዓ ትረኢናዮም ከዓ መብዛሕትኦም ከዓ ካብ ኮሌጅ ወዲኦም ላዕሊ ፅቡቕ ነጥቢ ዘለዎም መፂኦም ኣብ ዝምህርዎም ዘለዎም ማለት እዩ። ድሓር ካብኡ ናብኡ ተሪእናዮም ከዓ ዳርጋ መብዛሕትና ከዓ መሳቱ ኢና ማለተይ እቲ ፍልልይ ካብ 4 5 ዓመት ክህሉ ይኽእል እዩ። ግን ከምዚ ንሪኦ ዘለና ኢድን ጓንትን ኮይና ማለት ምስቶም ተምሃሮና ምጀመርናዮ ኣይ እቲ ሓይሉ ኣብ ፕራክቲካል ስለ ዝኾነ ናትና ከዓ ኣይተንክፋን እዮም ከማን ምጀመርዎ ብጣዕሚ ግዱሳት እዮም፣ ብጣዕሚ ድሌት ኣለዎም። እሞ ከዓ ፕራክቲካል ሓይሎም ስለ ዝኾነ ነቲ ስራሕ 24 ሰዓት እዮም ዝውዕሉ። ፎር ኤግዛምፕል ሕጂ ናህና ሕጂ ናተይ ኣውቶካድ እያ እታ ዲፓርትመንት ዝምህረላ ማለት እዩ። ኣብ ኮምፒውተር ዲፓርትመንት ኣብ መጀመርታ ሰሙን ክልተ ሰሙን ስጋዕ ንዕመ ጥቕሚ ኣውቶካድ ከምዚ እዩ፣ እቲ ጥቕሚ ትምህርቲ ከምዚ እዩ ኢልካ ስጋዕ ተረድኦም ግዜ ወዲልካ ክኾን እዮም። ብድሕሪኡ ንዕመ ውፅኢልካ እንከኾነ ኣይውፅኢልካን እዮም ካብ ክላስ። ምሳሕ ግዜ ኣኺሉ፣ ናይ ድራር ግዜ ኣኺሉ ንዕመ ዳበልካ ብሓይሊ፣ ምኽንያቱ እቲ ፍቕሪ ትምህርቲ ምስ ሓዞም፣ እቲ ፕራክቲካል ምስ ሓዞም፣ ብፍላይ ኣብ ሰከንድ ሴሚስተር ምስ በፃሕሞ መምህር ዘድልየሉ ግዜ ኣይኮነን ሽዑ። ንስኻ ነቲ ሽሙ ነቲ ክላስ ምኽፋት ኢኻ ትኸይድ እምበር እቲ ፕራክቲካል ድዩ እቲ ገለ ብምሉኡ ኣብቲ ብቕዓት ኣትዮም ስለ ዘለዉ ንዑ ክሰርሑ ብጣዕሚ ግዱሳት እዮም እቶም ተምሃሮና ማለት እዩ። ዝኾነ ሰብ ዕላማ ኣለዎ፣ ድሌት ኣለዎ፣ ንነብሱ ከኣ ጽቡቕ ይደሊ። ወዲ ሰብ ጽቡቕ ይምነይ ንነብሱ ኣይነውዛት። ስለዚ እዚኦም ተምሃሮ እውን ንፉዓት እዮም። ሓንሳእ ሓንሳእ እኮ ይግረሙ ይስሕቁ እዮም። ንሕክዮም ከለናሲ፣ ኣታ ትማሊ እዚኣ ተኣብየኒ ነይራ ሎሚ ንግሆ ኢሎምሲ ክሳብ ዝዛረብሉ ግዜ ይመጽእ። እዚ ቀለልቲ ኣይኮነን። ዋላ እቲ ዕድሉ እውን ትሪኦ ከለኻ ቀሊል ዕድል ኣይኮነን። ማለት ሞያሲ ልዕሊ ዝኾነ ነገር ዘገድሰካ ኣብ ህይወትካ ተራ ክትጻወት ዝኽእል፣ ክትሰርሓሉ ትኽእል፣ ነብስኻ ትሃንጸሉ ትኽእል፣ ንስድራኻ ትኾነሉ፣ ብዓብዩ ከ ንሃገርካ ትኾነሉ ቀሊል ነገር ኣይኮነን እሱ። እዚ ትምህርቲሲ ማራ እዮም ክትሪኦ ከላ ኣብቲ ተምሃሮሲ ዓቢ ጽልዋ ዘሕድር ነገር እዩ። ሓደ ተምሃራይ ሕጂ ኩሉ ግዜ ንሓደ ዝተምሃሮ ብግብሪ ክሪኦ እንከሎ፣ ኣብ ስራሕ ክኣትወሉ እንከሎ ከማን ከምዚ ኣይጋየሽን እዩ ማለት ብግብሪ ርእይዎ ስለ ዘሎ ኩሉ ግዜ። ስለዚ ኣብ መጀመርታ ወላ ኣብቲ ስራሕ ክኣትዉ እንከለዉ ወይ ክሳተፉ እንከለዉ ተምሃሮ ነቲ ዝተምሃርዎ ናይ ብሓቂ እዮም ዘተግብርዎ ማለት፣ እቲ ናይ ግብሪ ትምህርቲ ኣይጋየሹን እዮም። ብኡ መንጽር ከኣኒ ርኡይ ዓወት ወይ ድማኒ ርኡይ ለውጢ የመዝግቡ ማለት እዩ። ኣብዚ ማእከል ስልጠና ተመዲባ ክትምህር ብምብቅዓ ዝፈጥረላ ዕግበት ኣመልኪታ ከተብርህ ከላ ከኣ ቤተልሔም። ናይ ብሓቂ እዩ ዘዕግበካ። ተምሃሮ ኣብዚ ተማሂሮም፣ ናቶም ፍርያት ክትርኢ እንከለኻ፣ ወላ ኣብዚ ኣብ መወዳእታ ክመሃሩ እንከለዉ ወይ ክውድኡ እንከለዉ ፕሮጀክት ዘዳልውዎ ኣሎ። ሕጂ ኣብዚ ፕሮጀክት ዘዳልውዎ እውን እቶም ተምሃሮ ከምዚ እቲ ኣብ መጻኢ ዘይኮነ ኣብ ስራሕ ዘይኮነስ ወላ ኣብዚ እንከለዉ ይርድኣካ እዩ እቲ ናቶም ውጽኢት። ምክንያቱ እቲ ፕሮጀክት ናቶም ንባዕሉ እውን ከምዚ እኹል እዩ፣ ናይ ብሓቂ እዩ ዘዕግበካ። ስለዚ ኣብ መጻኢ እውን ከመይ ከም ዝኾኑስ ይርድኣካ እዩ። ስለዚ ናይ ብሓቂ እዮም ዘዕግቡኻ፣ ወላ ንዓኻ እውን ከምዚ ደስ ይብለካ እዩ። መምሃራንካ፣ መምህር ኮይንካ ነተምሃሮኻ ውጽኢቶም ክትርኢ እንከለኻ ፍረ ጻማኻ ትርኢ ስለ ዘለኻስ ናይ ሓቂ እዩ ዘዕግበካ። ኣፍራይነት ምዕባይ ዓቕሚ ሰብ ምህናጽ ቅድሚ ኩሉ ይስራዕ። ምህናጽ ዓቕሚ ሰብ ኣብ ሓደ እዋን ዝጅምርን ኣብ ሓደ ረፋ ዘብቅዕን ስለ ዘይኮነ ቀጻሊ ስራሕ ይሓትት። ነዚ ኣተሓሳስባ እቲ ብዝግባእ ዝርዳእ ኤርትራዊ መንእሰይ ድማ ኣነ ኣብ ህንጸት ሃገረይ እንታይ ኣሰር ገዲፈ ይሓልፍ ዝብል ብሉጽ ኣተሓሳስባ ይወርስ። እሱ ኸኣ እዩ ሚስጥር ህላወን ቀጻልነትን ናይ ሃገር። እቲ ዝመጽእ ህይወትና፣ እቲ ዝመጽእ ጉዕዞ ናይ ህይወትና ኣብዚ ኮይና በሊሕናን ተጸሪብናን ንወጸሉ ባይታ እዩ። እዚ ክሳብ ዝኾነ ኸኣ ኣብዚ በሊሕናን ተጸሪብናን ኢድናን ሓንጎልናን ፈሊጡ ክሳብ ዝኸይድ ዝኾነ ድማ ኣብ መጻኢ ንነብስና፣ ንሃገርና፣ ንህዝብና፣ ኢቭን ንስድራና ብሓፈሻ ድማ ኣብዛ ዓለም ሓደ ዓቢ ኣበርክቶ ከም ንገብር ርግጸኛ እየ። ሳዋ፣ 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 ሳዋ። ሳዋ፣ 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 ሳዋ። ሳዋ፣ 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 ሳዋ።